እዚ እትርእይዎ ዘለኹም ተኽሊ ጨዓ ይበሃል። ጨዓ ካብቶም ዓበይቲ ዝበሃሉ ተኽልታት ናይ በረኻ ሓደ እዩ። ክልተ ዓይነት ጨዓ ኣለዉ። ቀይሕ ጨዓን ፃዕዳ ጨዓን። መብዛሕትኡ ግዜ ኣብ ገጠር ቆልዑ ኮይንና ክንዓቢ ከለና ካብቶም ቀይሕ ጨዓን ፃዕዳ ጨዓን እቱ ቀይሕ ጨዓ ልሕፁ እንዳለሓፅና ንሓኽዮ ነርና። ልሒፅና ከዓ ፊሒቑና ንዝተፈላለዩ መስርሒ እውን ንጥቀመሉ ነርና። መቸም ናይ ገጠር ጓሳ ኮንካ እንስሳ ክትሕሉ ከለኻ ምስሕኻ ቆፂርካሉ ትኸይድ መብዛሕትኡ ግዜ ባዕልኻ ኢኻ ትሰርሖ። ካብዚ ጨዓ እዚዩ ልሕፂ ልሒፅና ኣቆፋዳ ዝበሃል ባዓልትና ፍሕሶ ፊሒስና ካብ ጨዓ ኢና ንሰርሖ። እቲ ንምግቢ መቋፀሪ ንጥቀመሉ ከዓ ኣቆፋዳ ይበሃል። ካሊእ ከዓ ካብ ጨዓ ልሒፅና ንመዘናግዒ ከም እንዳሓየኽና እውን ልሒፅና ንጥቀመሉ ኢና። ናይ ሽኮር ጣዕሚ ኣለዎ። ካሊእ ከዓ ካብዚ ፊሒቑና ብማእኸላይ ሓኺና ማለት እዩ ንወንጭፊ መስርሒ እውን ንጥቀመሉ ኢና። ወንጭፍ መስርሒ ወንጭፍ ኣብ ቀውዒ ግዜ እኽሊ ኣዕዋፍ መሐለዊ ንጥቀመሉ ወይ ከዓ ንጓሶት እንስሳ ክሕልው ከለው ርሑቕ ንዘለዋ እንስሳ ብወንጭፍ ገይሮም እንዳወንጨፉ ይመልስዎን። ኮታስ ልሕፂ ጨዓ ንብዙሕ ነገር ይጠቅመና እዩ። ብቐሊሉ ገመድ እውን ክንሰርሐሉ ንኽእል ኢና። ቅልል ዝበለ ገመድ ማለት እዩ። ልሕፂ ጨዓ ብዙሕ ጥቕሚ ኣለዎ። ጨዓ መይሱ እውን ከምቲ እትርእይዎ ዘለኹም ቆፅሉ ደቀቕቲ ኮይኑ ዕሾኹ ብጣዕሚ ነዊሕ እዩ። እዚ ዕሾኽ እዚ ከዓ ንመብዛሕትኡ ግዜ ሓረስታይ እንዳቆረፀ ንሓፁር መሕፀሪ ግራውቱ ይጥቀመሉ እዩ። ጨዓ ክልተ ዓይነት ኣሎ ኢለኩም እየ ፃዕዳ ጨዓን ቀይሕ ጨዓን። እቱ ፃዕዳ ጨዓ ከዓ እንዳቆረፅካ ንእንስሳ ምግብነት ንጥቀመሉ ኢና። ፃዕዳ ጨዓ ብዙሕ ዕሾኽ የብሉን ዝተወሰነ ዕሾኽ እዩ ዘለዎ ከም ቀይሕ ጨዓ ኣይኮነን። እንስሳ ብጣዕሚ እየን ዝፈትዎ ብጣዕሚ እየን ዝበልዖ ከም ምግብነት እውን ኮይኑ የገልግል። እዚ ቀይሕ ጨዓ ግን ኣጣል ብቐሊሉ ሕፅር ዝበለ ጨዓታት እውን ስለ ዘሎ ነጣል ብምግብነት ዝጥቀማሉ እንትኸውን ኮታስ ናይ ጨዓ ጥቕሚ ነዚ ይመስል። ዕሾኹ ብጣዕሚ ነዊሕ እዩ። ብጣዕሚ እንዳወግአ ዝህውኸካ ማለት ንጓሶት እቲ ዕሾኹ ብጣዕሚ በሊሕ እዩ ጥንቃቐ ጌርካ እምበር ዕሾኽ እንዳተወግኦም ደይቦም ንእንስሳ እውን ዝቆርፁ። ናይ ገጠር ጓሳ ብዙሕ ሽግርን መከራን እዩ ዘሕልፍ። ኣብ ግዜ ፅድያ እንስስኡ ንምቕላብ ኢሉ ክንደይ ላዕሊ ታሕቲ ፈቆዶ ገደላትን ሽንጥሮታትን እንዳኣተወ እዩ ቀለብ ዘውፅአለን። ስለዚ ናይ ጨዓ ጥቕሚ እዚ ይመስል። ቀፃሊ ከዓ ካሊእ ሒዘልኩም ክመፅእ እየ። ነዚ ዩቲብ ቻነለይ እዚ ግን ብጂ ሾው ብዝብል እንዳኣተኹም ላይክ ሸር ግበርዎ። ናብ ካልኦት ንኽባፃሕ ሳብስክራይብ ብምግባር ከዓ ቤተሰብ ኩኑ። ሰላም በቢ ዘለኹሞ ንኩልኹም ደቂ ዓደይ።